ልክዕ ከምኡ ድማ ጸላኢ ኸኣ ዲዛይን ገይሩ ኸኣ ናቱ ዝሰርሖ ስፍራታት ከኣ ኣለዎ። ሓቂ? ካብቲ ሓደ ጸላኢ ዝግለጸሉ ቤት ድማ ዲስኮቲክ፣ እንዳ ባር፣ እዚ ድማ ጸላኢ ስርሐይ ኢሉ ንፍጥረት ንኸብርስ፣ መጻኢ መንእሰያት ንኽበልዕ ዘዳለዎ ቦታ እዩ። እቲ ቦታ እቲ ናይ ጸልማት ዓለም ዲዛይን ስለ ዝገበሮ፣ እቲ ቦታ እቲ መሳልሉ ናብ ናይ ሰማያዊ ዓለም ብርሃን ኣይኮነን ዝኸይድ፣ ናብ ናይ ጸልማት ዓለም እዩ ዝኸይድ። ንምንታይ ተልኩሙኒ፣ እቲ ቦታ ዲዛይን ዝኾነ ብናይ ጸልማት ዓለም እዩ። ስለዚ ርግጸኛ ኩን፣ ኣብቲ ስፍራ እንድሕር ኬድካ፣ ጭንቀት ናትካ እዩ፣ ጓሂ ናትካ እዩ፣ ምኽሳር ናትካ እዩ፣ ምብልሻው ናትካ እዩ። ዋይ ተተባሃለ፣ ኣቲኻዮ ዘለኻ ስፍራ እግዚኣብሔር ዲዛይን ዝገበሮ ኣይኮነን፣ ጸልማት ዓለም ዲዛይን ዝገበሮ እዩ። ልክዕ እንዳ ባር ምስ ኣተኹም፣ ኣዒንትኹም እንድሕር ተኸፊቱ፣ ሰብ ድዘናጋዕ ዘሎ እዩ ዝመስሎ። ብምሉኡ እቲ ኣትሞስፌር ግን ናይ ጸልማት ዓለም፣ ናይ ኣጋንንቲ ዓለም እዩ ድቆጻጸሮ። ብኾፎም እቶም ሰባት ከይተረድኦም፣ ከምቲ ያዕቆብ ዝበሎ፣ "ኣነ ደኣ ደየስተውዓልኩ እምበር፣ ኣብዚ ስፍራስ እቲ ልዑል ነይሩ" ዝበሎ፣ እሶም ከየስተውዓልዎ እቲ ክፉእ ይመልኦም እዩ። ልክዕ ካብቲ እንዳ ባር ክወጹ ከለዉ፣ ባዶነት ክስምዖም ይጅምር። ወይ ንግሆ ደቂሶም ክትስኡ ከለዉ፣ ኣሕ ክብሉ ይጅምሩ። ዋይ ተደኣ ኢልኩሙኒ፣ ዝወዓልዎ ስፍራ ናይ መጉደሊ ስፍራ እዩ። እቲ ስፍራ እቲ ብጽቡቕካ ኣቲኻ ተባላሽኻ ትወጸሉ ቦታ እዩ። ኣለኹም ምሳይ? ሌጋ እንተኾንካ ኣቲኻ ናይ ታሕቲ ናብ ላዕሊ ኣሲርካሉ መልጎም ትወጸሉ ቦታ እዩ። ደሓን ሰብ ክትርእየ ዝጸናሕካ፣ "ሰላማት ክብረት ይሃበለይ" ገለ እንዳበለ ክኣቱ ዝጸንሐ፣ ቁሩብ ኣብቲ ስፍራ ግዜ ምስ ወሰደ፣ "እንታይ ኾንካ ትጥምተኒ ኣለኻ?" ክብለካ ይጅምር። ብሰላም ዝኣተወ ሰብ እኳ እዩ። ርእሱ ኒኑ ዝኣተወ ሰብ እኳ እዩ። ብራዘር፣ ከምኡ ዘብሎ ዘሎ፣ ኣትይዎ ዘሎ ስፍራ ረሳሕ ዓለም ዝመለአሉ ስፍራ እዩ። እረ በኢየሱስ ስም፣ ኣነ ሎማዓንቲ ክነግረኩም፣ ወላ ኣብ ዩቱብ ትከታተሉና ሰባት ማለት እዩ፣ ብፍላይ እንዳ ባር ክትገብሩ ዕቅድ ዘለኩም ሰባት፣ ሎማዓንቲ መልእኽቲ ክበኩም፣ ናይ ትውልዲ መጻኢ ኢኹም ተባላሽዉ ዘለኹም። እቲ ሒዝኩሞ ዘለኹም ዕቅድ ናይ ኣምላኽ ኣይኮነን። ንሕና ድማ ቀንዲ ስራሕናን ምንብርካኽናን እቲ እሶም ዝኣለምዎ ኣጀንዳ ብምሉኡ ከም ዘይከናወን ምግባር እዩ። ኣነ ይፍተውኒ ይጽልኡኒ፣ ቀንዲ ጸሎተይ ክነግረኩም፣ መጻኢ ትውልዲ ዝበልዕ ስፍራ ክዕጾ። እስከ ይተዓጾ እስከ በሉ። ምኽንያቱ እሶም ነቲ ስፍራ ዲዛይን ክገብርዎ ከለዉ፣ ናይ መንእሰይ መጻኢ ኣይኮነን ዝረኣዮም፣ ገንዘቦም እዩ ዝረኣዮም። ንሕና ኸኣ ገንዘብ ኣይኮነን ዝረኣየና፣ መጻኢ መንእሰይ እዩ ዝረኣየና። ገንዘብና ጽባቐ መንእሰያት እዩ። ኢየሱስ ንዘለኣለም ጎይታ እዩ። ኣሜን፣ ኣሜን፣ ኣሜን። ኩሉ ስፍራ ነቲ ዲዛይን ዝኾነሉ እዩ ዝመስል፣ ኣቱም ሰባት። ኣጋንንቲ ብሓይሊ ኣበይ ይለኣኹ እንድሕር ኢልካኒ፣ ኣብቲ ንዕኦም ዲዛይን ዝኾነ ቦታ። ኣለኹም ምሳይ? ኢየሱስ ንዘለኣለም ጎይታ እዩ። ሓደ ግዜ ካብቲ ንውሽጠይ ብጣዕሚ ጭካነ ዝመልኦ እንታይ እንድሕር ኢልኩምኒ፣ እንዳ ባር ክርኢ ከለኹ እዩ። ማለተይ ኮይነ እየ ዝነግረኩም። ምኽንያቱ እቲ ትውልዲ ኣዒንቱ ስለ ዝተሸፈነ፣ ኣብ ጽቡቕ ስፍራ ዝዘናጋዕ ዘሎ እዩ ዝመስሎ። መጻኢኡ ግን ገንዘብ ከፊሉ ይቐብሮ ከም ዘሎ ኣይፈልጥን እዩ። ከቢድ ቃል ክነግረኩም። እንዳ ባር ብገዛእ ገንዘብካ መጻኢኻ ትቐብረሉ ስፍራ እዩ። ክደግመልኩም እየ። እንዳ ባር ብገዛእ ገንዘብካ ጽባቐ መጻኢኻ ትቐብረሉ ቦታ እዩ። ኣለኹም ምሳይ ብሩኻት? ኣብ ትምህርቲ እየ ዘለኹ። ስለ ናይ ለውጢ ቤት እየ ክዛረብ። ስለ ናይ ለውጢ ቤት ክዛረብ እንድሕር ኮይነ፣ ቅድሚ ምህናጽ ምፍራስ ክመጽእ ኣለዎ። ናይ ለውጢ ዘይኮኑ ቤታት ከ ኣለዉ ማለት እዩ። ናይ ክሳራ ቤት ኣሎ ማለት እዩ። ልክዕ ብእኡ ኣንጻር ድማ ናይ እግዚኣብሔር ቤት ብመንፈስ ቅዱስ ዲዛይን ዝኾነት፣ ንትውልዲ ንምህናጽ ሰማይ ዝዓቀደላ፣ ንትውልዲ ዝኸውን ፈሳስን መንፈስን ጸጋ ዘፍስሰላ ቤት እያ። ኣብታ ቤት እቲኣ ዝኣተወ ኣንጻር ናይ እንዳ ባር እዩ። እንዳ ባር ብጥዑይካ ኣቲኻ ተባላሽኻ ከም ትወጽእ፣ ኣብዛ ቤት ግን ተባላሽኻ ኣቲኻ ጥዒኻ ኢኻ ትወጽእ። የሱስ ጎይታ እዩ። ኣብዛ ቤት ሰንከልከል ኢልካ ኣቲኻ ኣካይዳኻ ስርዓት ሒዙ ኢኻ ትወጽእ። ኣዘራርባኻ ስርዓት ሒዙ ኢኻ ትወጽእ። ተዓጢቕካ ኢኻ ትወጽእ። ዋይ ተተባሃለ፣ እታ ቤት እቲኣ ናይ ጽባቐ ቤት እያ። ከምቲ መርዓት ቅድሚ ናብ ህዝቢ ምኻዳ እንዳ መሻጢት ትኣቱ፣ ትውልዲ ድማ ጸቢቑን ተዃሒሉን ዝወጸላ ቤት፣ ቤት ኣምላኽ እዩ። የሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ርኢኹም፣ ኣብ ቤት ኣምላኽ ሰብ ክመጽእ ከሎ ተስፋ ቆሪጹ ዝመጸ ሃንደበት ተስፋ ገይሩ ይወጽእ።